ሓይሊ ውዳቤ ኣብ ምድንፋዕ ሓድነት፣ ምዕዋት ሃገራዊ መደባት ህንጸትን መኸተ ተጻብኦታትን ወሳኒ ረቋሒ እዩ። ነዚ ዘጽልል ሓያል ኣካል ክህሉ ድማ ኣገዳስነቱ ዕዙዝ እዩ። ኤርትራውያን ነበርቲ ጀርመን ኣብዚ ዘተኮረ ዓውደ ዘተ ኣካይዶም ኣለዉ። ሃፍቶም ፍረዝጊ ዘዳለዎ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። መቐጸልታ ናይቲ ኣብ ዝተፈላለያ ከተማታት ጀርመን ዝካየድ ዘሎ ሃገራዊ ሽማግለ ንምቋም ዝዓለመ ዓውደ ዘተ ኣብ ፍራንክፈርት፣ ሃምቡርግን ሙኒኽን ከም እተቓንዐ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ኣባላት ሃገራዊ ውዳቤታት ዝተሳተፎ ዓውደ ዘተ ንዝጸንሐ ኣሰራርሓ ድሕሪ ምግምጋም፣ ውዳቤታት ንምውርጻጽን ዝበለጸ ውጽኢት ክርከቦ ዝኽእል ኣገባብ ንምትእትታውን ዝምልከት መጽናዕታዊ ጽሑፋት ቀሪቡ። ብዘይካዚ፣ ምሕያል ሃገራዊ መንነትን ሓድነትን፣ ምዕባይ ተሳትፎ ህዝቢ ኣብ ኩሉ ሃገራውን ኮማውን ጉዳያት፣ ምምዕባል ዓቕምን ክእለትን ኤርትራውያን ኣብ ኩሉ መዳያት፣ መኸተ ኣንጻር ኤርትራ ዝቐንዑ ተጻብኦታት፣ ከምኡ እውን ምሕያል ዲፕሎማስያዊ ጽምዶ ኣብ ዝብሉ ዛዕባታት ሰፊሕ ዘተ ክካየድ እንከሎ፣ ንረብሓ ኤርትራውያን ኣብ ጀርመንን ንረብሓ ሃገርን ዘገልግል ሓያል ሃገራዊ ሽማግለ ምቋም ኣገዳስነቱ ዕዙዝ ከም ዝኾነ ተገሊጹ። ተሳተፍቲ ብወገኖም ኣብ ውዳቤታቶም ንዝነበረ እወታውን ኣሉታውን ሸነኻት ብዕምቆት ድሕሪ ምግምጋም፣ ምዕባለታት ዝዕቅብን ዘደንፍዕን ጽገናታት ንምክያድ፣ ውሁድ ኮማዊ ሓይሊ ንምፍጣር፣ ከምኡውን ንብድሆታት ህንጸት ሃገርን መኸተን ንምግጣም ኣብ ዘኽእሉ ሓሳባት ዘትዮም። እዚ ከምዚ ኢሉ እንከሎ፣ ተመሳሳሊ ዓውደ ዘተ ኣብ ካልኦት ከተማታት ጀርመን እውን ይሰላሰል ከም ዘሎ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣረዲኡ። ብሰንኪ ዋሕዲ ዝናብ ኣብ ሓውሲ ከተማ ዓረዛ ተኸሲቱ ዝጸንሐ ጸገም ስተ ማይ ከም እተፈትሐ ኣመሓዳሪት እታ ከተማ ወይዘሮ ምልእተ ጸጋ ሓቢራ። ንምንጪ ስተ ማይ እታ ሓውሲ ከተማ ተባሂሉ ዝተሃንጸ ዲጋ ኣብቲ ንኡስ ዞባ ብዘጋጠመ ተኸታታሊ ደርቂ እኹል ማይ ክትሕዝ ብዘይምኽኣላ ህዝቢ ብዋሕዲ ማይ ክጽገም ምጽንሑ ዝጠቐሰት ወይዘሮ ምልእተ፣ መዐደሊ ሻምብቆታት ማይ ን3 ዓመታት ካብ ኣገልግሎት ወጻኢ ኮይኑ ምጽንሑ ኣረዲኣ። ሳላ ጥሉል ክራማት 2014 ኣብቲ ንኡስ ዞባ ብሓፈሻ ኣብ ከባቢ ሓውሲ ከተማ ዓረዛ ዝርከባ ዲጋታትን ራህያታትን ድማ ብፍላይ እኹል ማይ ከም ዘዋህለላ ጠቒሳ፣ ኣብዚ ግዜ እዚ ኣብቲ ሓውሲ ከተማ ዝርከባ ሸውዓተ ንቑጣታት ማይ ከምኡውን ኣብ መንበሪ ገዛውቲ ተዘርጊሑ ዝርከብ መስመራት ምሉእ ኣገልግሎት ይህብ ከም ዘሎ ኣብሪሃ። ኣብ ዝሓለፈ 3 ዓመታት ማይ ንምርካብ ኣዝዩ ኣህላኺ ምንባሩ ዝዘከራ ነበርቲ ዓረዛ፣ ኣብዚ ግዜ እዚ ግን ካብ ኣፈፌት ገዘአን ጽሬቱ ዝተሓለወ እኹል ማይ ክረኽባ ምብቅዐን ገሊጸን። ተቖጻጻሪት ንቑጣታት ዕደላ ማይ ወይዘሮ ኣዜብ ተስፋሚካኤል ብወገና፣ እተን ንቑጣታት መዓልታዊ ን10 ሰዓታት ብርትዓዊ ታሪፍ ኣገልግሎት ከም ዝህባ ተገይሩ ምህላዉ ብምሕባር፣ ተገልገልቲ ኣብ ኣጠቓቕማ ጥንቃቐ ከዘውትራ ተላብያ። ፕሮጀክት ጽሩይ ስተ ማይ ሓውሲ ከተማ ዓረዛ ንኣስታት 9000 ነበርቲ ኣገልግሎት ይህብ ከም ዘሎ ሰነዳት ምምሕዳር ንኡስ ዞባ ዓረዛ የመልክት። ነበርቲ ምምሕዳራት ከባቢ ንኡስ ዞባ ፎሮ ኣብ ምዕቃብ ማይን ሓመድን ብዝለዓለ ክነጥፉ ኣመሓዳሪ እቲ ንኡስ ዞባ ኣቶ ዳዊት እምባየ ኣዘኻኺሩ። ኣብ ቀዳማይ ሰሙን ወርሒ ሰነ ምስ ኣመሓደርቲ ምምሕዳራት ከባቢ ኣብ ዘካየዶ ኣኼባ ኣቶ ዳዊት፣ መብዝሕተን ምምሕዳራት ከባቢ ኣብ ዝሓለፈ ዓመታት ዘካየዶ ንጥፈታት ምዕቃብ ማይን ሓመድን ጽቡቕ ውጽኢት ከም እተረኽቦ ብምዝካር፣ ንዝበለጸ ውጽኢት ዝሓሸ ውዳቤ ክደፍእሉ ጸዊዑ። ሓላፊ ቁጠባዊ ልምዓት ንኡስ ዞባ ፎሮ ኣቶ ማሕሙድ ዓብደላ ብጊድኡ፣ ብሰንኪ ዘይሕጋዊ ብርሰት ሃድንን ኣብ ዘሰክፍ ደረጃ በጺሑ ዘሎ ኩነታት ኣግራብን እንስሳ ዘገዳምን ንምምካት ነቲ ተሪፉ ዘሎ ምዕቃብ ናብ ንቡር ንምምላሱን ተረኦም ከሐይሉ ኣተሓሳሲቡ። ንቀረብ ማይ ኣመልኪቱ ድማ ኣብ ኩለን ምምሕዳራት ከባቢ ናይቲ ንኡስ ዞባ ተዋዲዱ ዘሎ ፕሮጀክታት ብክንክን ክተሓዝን ናይ ዋንነት ስምዒት ዘሕድር ጎስጓሳት ክካየድን ዝሓበረ ኣቶ ማሕሙድ፣ ኣታዊታት ማይ ብቐሊል ዝጥመት ስለ ዘይኮነ ኣብዚ መዳይ እዚ ኣበርቲዑ ክሰርሕ ከም ዝግባእ ኣገንዚቡ። ኣመሓደርቲ ከባቢ ብወገኖም ሕርሻዊ ምህርቲ ንምዕባይን ህዝቢ ተዋዲዱ ንዘሎ ማሕበራዊ ኣገልግሎታት ብግቡእ ክጥቀመሉን ጻዕርታቶም ከሐይሉ ምዃኖም ድሕሪ ምግላጽ፣ ምምሕዳር ንኡስ ዞባ ንወቕትን ድልውነትን ሓረስቶት ተገንዚቡ ዝድለ ማሽነሪ ክቕርብ ኣዘኻኺሮም። 15 ምምሕዳራት እትጥርንፍ ንኡስ ዞባ ፎሮ፣ 90 ሚእታዊት ብማሕረስን መጓሰን ዝናበር ኣስታት 39,000 ነበርቲ ኣለዋ። ብምትሕብባር ምምሕዳር ዞባ ደቡብን መሻርኽቲ ልምዓትን ንሞይኦም ዘሐይል ስልጠና ክቐስሙ ዝጸንሑ 19 ኣባላት ሃብቲ ማይ ዞባ ደቡብ ተመሪቖም። እቲ ካብ 12 ንኡሳን ዞባታት ንዝተዋጽኡ ኣባላት ሃብቲ ማይ ዝተዋህበ ስልጠና፣ መባእታዊ ምዝርጋሕ ናውቲ ጸሓያዊ ጸዓት፣ ምዝርጋሕ ሻምብቆታት ማይን ዘጠቓለለ ኮይኑ፣ ብግብርን ክልሰ ሓሳብን እዩ ተዋሂቡ። ብ5 ሰነ ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብ ዘስምዖ ቃል፣ ኣብ ርሑቕ ገጠራት ፕሮጀክታት ማይ ንምውዳድ ዝውጠኑ መደባት ንምትግባር፣ ብቑዕ ሞያዊ ዓቕሚ ምፍራይ ብቐዳምነት ዝስራዕ ዕማም ምዃኑ ብምጥቃስ፣ እቲ ዝተዋህበ ስልጠና ምስቲ ኣብ ዓድታት እቲ ዞባ ዝተዋደደ ብጸሓያዊ ጸዓት ዝሰርሕ ፕሮጀክታት ማይ ዝዛመድ ምዃኑ ኣገዳስነቱ ዕዙዝ ከም ዝኾነ ኣብሪሁ። ዋና ዳይሬክተር ክፍሊ ሕርሻን መሬትን ዞባ ደቡብ ኣቶ ሃይለ ሚካኤል ኢዮብ ብወገኑ፣ ጎኒ ጎኒ እቲ ህዝቢ ኣብ ቀረብኡ ጽሬቱ ዝተሓለወ ማይ ንኽረክብ ዝካየድ ዘሎ ጻዕሪ፣ ክኢላዊ ዓቕሚ ሰብ ንምፍራይ ይስርሓሉ ከም ዘሎ ብምምልካት፣ ሰልጠንቲ ንኣገዳስነት ናይቲ ዝቐሰምዎ ትምህርቲ ተረዲኦም ብስራሕ ከማዕብልዎ ተማሕጺኑ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ እቲ ስልጠና ኣብዚ ግዜ እዚ ብጸሓያዊ ጸዓት ዝወሃብ ኣገልግሎት ማይ በጺሑ ንዘሎ ቴክኖሎጂ ዘጠቓልል ብምዃኑ፣ ንዝነበሮም ፍልጠት ዘበርኽ ኮይኑ ከም ዝረኸብዎ ብምግላጽ፣ ኣብ መጻኢ ዝያዳ ጻዕርን ተበላሓልነትን ወሲኾም ከም ዝጥቀምሉ ኣረጋጊጾም። ኣብ ዞባ ደቡብ ንኣስታት 140 ዓድታት ኣገልግሎት ጽሩይ ዝስተ ማይ ዝህባ ብጸሓያዊ ጸዓት ዝሰርሓ ልዕሊ 90 ፕሮጀክታት ማይ ከም ዘለዋ ሰነዳት ጨንፈር ሃብቲ ማይ እቲ ዞባ የመልክት። ሳልሳይ መድረኽ ውድድር ክራይቴሪየም ዶፊኔ ሰሉስ 9 ሰነ ብናይ ጋንታ ናይ ግዜ ውድድር ድሕሪ ምቕጻሉ፣ ኣሜሪካዊት ክለብ BMC ዕውትቲ መድረኽ ኮይና። ኤርትራዊ ተቐዳዳማይ ዳንኤል ተኽለሃይማኖት ዝርከባ ደቡብ ኣፍሪቃዊት ክለብ MTN ኣብቲ 24.5 ኪሎ ሜተር ዝሸፈነ ናይ ግዜ ውድድር 1 ደቂቕን 7 ካልኢትን ድሒራ ብምዝዛማ መበል 15 ተርታ ሒዛ። ዳንኤል ተኽለሃይማኖት ኣብ ቀዳሞት ክልተ መድረኻት ኣብ ውድድር ዓቐብ ብዘዋህለሎ 25 ነጥቢ ንኣንበሳ ዓቐብ ንእትወሃብ ቀያሕ ጻዕዳ ነጠብጣብ ዘለዋ ማልያ ለቢሱ ውድድር የሰላስል ከም ዘሎ ይፍለጥ። በዚ ድማ ሓንቲ ካብተን ኣርባዕተ ናይ ክብሪ ማልያታት እዚ ውድድር ለቢሱ ዘሎ ተቐዳዳማይ ብምዃን ካብ ደቂ ጋንትኡ ዝተፈለየት ማልያ ለቢሱ ውድድሩ ኣሰላሲሉ። መራሒ ጋንታ ክለብ MTN ኣብዚ ውድድር እዚ ዶግላስ ራይዳር ድሕሪ እዚ ናይዚ ውድድር ማዕከናት ዜና ኣብ ዝሃቦ መግለጺ፣ ተቐዳደምቱ ኣብ ቀዳሞት 2 ኪሎ ሜተር ዝሒሎም ስለ ዝነበሩ፣ ምስ ላዕለዎት 10 ጋንታታት ዘስርዖም ውጽኢት ከመዝግቡ ከም ዘይከኣሉ ብምሕባር፣ ኣብ ቱር ዲ ፍራንስ ልክዕ ነዛ ውድድር ትመስል መድረኽ ተሰሪዓ ብምህላዋ፣ ተቐዳደምቱ ኣብዚ ናይ ሳልሳይ መድረኽ ናይ ጋንታ ናይ ግዜ ውድድር ብዙሕ ተመኪሮም ከም ዘለዉ ኣብሪሁ። ድሕሪ ሳልሳይ መድረኽ ኣብ ብጫን ጻዕዳን ማልያታት ዝመጸ ለውጢ እኳ እንተዘየለ፣ ዳንኤል ናይ ኣንበሳ ዓቐብ ማልዩ ለቢሱ ናብ ራብዓይ መድረኽ ክኣቱ እዩ። ደቡብ ኣፍሪቃዊት ክለብ MTN ኩቤካ ኣብ ደረጃ ወርልድ ቱር እዛ ዳንኤል ለቢስዋ ዘሎ ማልያ ንፈለማ ግዜኣ ዝረኸበታ ተባሂላ ዝተመዝገበት ክትከውን እንከላ፣ ኣብ ወግዓዊ መርበብ ሓበሬታ ድማ ንፈለማ ናይ ክብሪ ማልያ MTN ኣብ ደረጃ ወርልድ ቱር ክትብል ኣስፊራታ ኣላ። ራብዓይ መድረኽ ውድድር ክራይቴሪየም ዶፊነ ዝነውሐ ኪሎ ሜተር ብምሽፋን ካብ ከተማ ኣኖይሮን ናብ ሲስትሮን 228 ኪሎ ሜተር ክጓዓዝ እዩ።